سلام دعنان نخلهم تختاتلتي يكون ندابلكو ناوناي لما عنت مدبي كاتو أمناي لما عنت مدبي كم تلمود نعهم نتختاتلتي يمهريو إلى حسبكم مدب إذا لكم متسلخو ناي لما عنتي مدبي زلعلو حنتو قال انستيتي نحدا ودي ناولعو الأقبت كمي جرا كتب صحو كم تخيل كحبر لكم يه بفلاي نايفك عرخي ناي بعلق زخي ناي صوتاور كب سمعيت زي اللعال انت خوينون زدخمن انت خوينون بقللو ناب سمعيت أتيخن ناي صوتاور وركب سمعيتهم أدلعيلكن كمي بقليلو ناب عقبت كتب صحوهم كم تخيلا كنرينا أبا بزحا مدبي نايدك أنستيو سمعيت كمي كنلعال كم نخيلنا زحبر لكم نيرة مخنياتون تايو أبزحا دك تبعتيو سمعيتهم بقليلو سلازلعالن ناب عقبت كبصحو سلازخيلون ندك أنستيو نوح زبلجزة سلازوستلنن بقليلو ناب عقبت نخبصحا سلازي خيلانيو كوينو جنا لما عنتين العلو كمي حنتقال انستيتي نفكاريا ويدما نبعل جزء كتعجب كم تخيل كنرينا سكابنا مدبي في السامة حبيركم من الصنحو نزي channel حدش تزخونكم سبسكرايب بمقبارن نتانا يدول ملكت حانت شعب من كان استفلاليو نايت وتاوركب نايت عنا كمون نحدارن نايفقرن هيوت information ترهبلو channel سدرا ناخد كونو بخبري نحدد مدبنا نابزحات سبات بزحو بزحات حواتنا تمهرتي نخوصدلو لايك جيركم جمرو سدران سخونكم مني دامسجنكو نام مدبي كملس أبزحادك تبعتيو نابزو تاوركب سلزعاتون متلوم دوس كاب زبلن ناب عقبت ناي مبصح ادلوم سفح زبل እዩ ኮይኑ ግና እዞም ቀፂለ ዝሕብረልኩም ጾታው ርክብኩም ዝበለጸ ዕጋባይ ተናፋቂ ዝገብሩ እዮም እቲ ቀዳማይ ንሪኦ ሓሳብ ኣፍቃሪኺ ወይ ድማ በዓል ገዛኺ መብራህቲ ንኸብርህ ፍቀድሉ ነዚ ዝበልኩሉ ምኽንያት እንታይ እዩ ኣብዝሓ ደቂ ኣንስትዮ መብራህቲ ኣጥፊአን እየን ጾታው ርክብ ዝፍጽማ ኣብዚ ግዜ ሰውነትኩም ኣይትረኣዩን ኣፍቃሪኺ ወይ ድማ በዓል ገዛኺ ንሰውነትኪ ከይረኣየ ጾታው ርክብ ምፍጻሙ ዕጋባይ ኣይኾነሉን ደቂ ተባዕትዮ ብዓይኖም ዝኣቱ ነገር ይስሕቦም እዩ ንመቐመጫኺ ነጥዋትኪ ንብልዕትኺ ክርኢ ይደሊ እዩ ስለዝኾነ ኣብዝሓ ደቂ ተባዕትዮ መብራህቲ በሪህሎም ጾታው ርክብ ክፍጽሙ እንተለዉ ናብ ልዑል ዕግበት ስለዝበጽሑ ክትፈቕዳ ኣለክን ኣብ መበል ካልኣይ ንሪኦ ሓሳብ ድማ ኣባና ብዙሕ ዝተለመደ ዋላ እንተዘይኮነ ኣብ ዝተፈላለዩ ናይ ጾታው ርክብ ፊልምታት ከም ትሪእዎ ነጥዋትኪ ኣብ ብልዕትኺ ከባቢ ኮታስ ኣብ ዝተፈላለዩ ክፋል ሰውነትኪ ኣብ እዋን ጾታው ርክብኩም ኣብ ትንኻኽእሉ ግዜ ኣፍቃሪኺ ወይ ድማ በዓል ገዛኺ ዝበለጸ ይሕጎስ እዩ ነዚ ኣብ ትገብርሉ ግዜ ናብ ዕግበት ንኽበጽሕ ትሕግዝዮ ከም ዘለኹ እውን ክትፈልጠለኪ ናይ ጾታው ርክብ ስምዒትኪ ኣብ ልዑል መጠን ከም ዘሎ ንኽፈልጥ ዝሕግዞ እዩ ስለዝኾነ ድማ ዝበለጸ ዓቕሚ ይኾኖ እዩ ስለዝኾነ ናይ ኣፍቃሪኺ ናይ ጾታው ርክብ ስምዒት ንኽለዓለልኪ ብሉጽ ዕጋባይ ጾታው ርክብ ንኽትፍጽሙ ዓቕሚ ንኽኾኖ ክትፍጽምዮ ዘለኪ እቲ ካልኣይ ነገር ድማ ነጥዋትኪ ንብልዕትኺ ኮታስ ንዝተፈላለዩ ክፋል ሰውነትኪ በእዳውኪ ብምሕስሳይ ኣብ ልዑል መጠን ስምዒት ከም ዝኣተኺ ንኽስምዖ ብምግባር እውን ኢቨን ስምዒቱ ንኽለዓል ዝጽግሞ እንተኾይኑ እውን በቐሊሉ ንኽለዓለሉ ብምግባር ብሉጽ ዕጋባይ ጾታው ርክብ ክትፍጽሙ ትኽእሉ ኢኹም ምኽንያቱ ድማ ዝበለጸ ዓቕሚ ስለ ዝኾኑ እዩ ኣብ መበል ሳልሳይ ንሪኦ ሓሳብ ናይ ኣፍቃሪኺ በዓል ገዛኺ ስምዒት ንምልዓል ዝሕግዘክን ብሉጽ ጾታው ርክብ ንኽትፍጽሙ ዝጠቕመኩም ድማ ኣብ እዋን ጾታው ርክብ ድምፂ ከተስምዕ ኣለክን ሱቕ ኢላ ጾታው ርክብ ትፍጽም ድምፂ ዘይተውፅእ ጓል ኣንስተይቲ ደቂ ተባዕትዮ ኣይደልዩን ናይ ጾታው ርክብ ስምዒቶም እውን ይቕንስ እዩ ናይ ጾታው ርክብ ሙዶም እውን ዝቐትለሎም እዩ ስለዝኾነ ብዝኸኣልክኖ ዓቕሚ ጾታው ርክብ ኣብ ትፍጽሙሉ ግዜ ግድን ድምፂ ከተስምዕ ኣለክን ኢቭን ንሽም እውን ደጋጊምኪ ክትጽውዕሉ ትኽእል ኢኺ ኣብ እዋን ጾታው ርክብ ዝበለጸ ዓቕሚ ኢነርጂ ይኾነሉ እዩ እዚ ድማ ብሉጽ ዕጋባይ ጾታው ርክብ ንኽትፍጽሙ ዝሕግዘኩም እዩ ምሳኺ ዝፍጽሞ ጾታው ርክብ ቅድሚ ሕዚ ጾታው ርክብ ዋላ ፈጺሙ እንተነበረ እውን ዝተፈለየ ኮይኑ ንኽስምዖ ካሊእ ጓል ኣንስተይቲ ንኸይርኢ ዝገብሮ እዩ ስለዝኾነ ናብ ጾታው ርክብ ክትኣትዉ እንተለኹም ኣብ እዋን ጾታው ርክብኩም ድምፂ ከተውፅእ ኣለክን ዕድመ ልክዑ ዘይርስዖ ተናፋቒ ብሉጽ ጾታው ርክብ ይኾነልኩም እዩ ኣብ መበል ራብዓይ ንሪኦ ሓሳብ ድማ ኣብ እዋን ጾታው ርክብ ሓንቲ ጓል
أنستيتي هدئ زبلت كتكون اللوا نبصوتا وركب سمعيت كأتون تلو زيد اللي كالسي زيد اللي من كسقاس تجبرن تقوينكي متلقو ولا إيريك تجيرون تنبرة زتفلي من كسقاس كتجبرن تلاخي نبصوتا وركب سمعيتو بتعمي يدكميو متلقون يودقيو لازخنا بزخال كنو عقمي نفس سمعيت كتأتون تلاخم نسونتكن رجع بيلكن كوف بمبال استفلي من كسقاس بزي مقبار نمتلقو نابلعتخي نخأتو ኣብዚ ምቹው ቦታ ብምዃን ዘየድሊ ምንቅስቓስ ብዘይ ምግባር ህድእ ክትብላለክን ኣብ ምብል ሓምሻይ ንሪኦ ንብሉፅ ዕጋባይ ፆታዊ ርክብ ዝጠቕመኩም ናይ ኣፍቃሪኺ ናይ በዓል ገዛኺ ናይ ፆታዊ ርክብ ስምዒት ንምልዓል ዝጠቕመክን ድማ ቅድሚ ፆታዊ ርክብ ዝፍፀም ፎርፕሌይ ንብሎ እዩ ምስዕዓም ምትሕስሳይ ማለት እዩ ነዚ ስቴፕ ብምሉእ ስምዒት ክትፍፅም እዩ ኣለኪ ሓሳብኪ ናብኡ ጥራሕ ክኸውን ኣለዎ ሕድሕድ ሰከንድታት ኢንጆይ ክትገብራለክን ናብ ካሊእ ሓሳብ ክትኣትዋ የብልከንን ኣድህቦኽን ናብቲ ፎርፕሌይኩም ማለት እውን ናብቲ ምስዓዓምኩም ምትሕስሳይኩም ጥራሕ ክኸውን ኣለዎ ኣብ መበል ሻድሻይ ንሪኦ ናይ ኣፍቃሪኺ ናይ በዓል ገዛኺ ናይ ፆታዊ ርክብ ስምዒት ንምልዓል ዝሕግዘኪ ድማ ሙሉእ ንሙሉእ ንኽቆፃፀረኪ ክትፈቕድሉ ኣለኪ ነጥዋትኪ ኣብ ክሳድኪ ከባቢ ንብልዕትኺ ንሕምብርትኺ ኮታስ ዝደለዮ ክፋል ሰውነትኪ ናይ ምስዓም ድሌት እንተሃልይዎ ክትፈቕድሉ ኣለኪ ፆታዊ ርክብ እስካብ ዝኾነ ሙሉእ ሰውነትኪ እስካብ ዝሃብክዮ ሙሉእ ፍቓድ እውን ክትህብዮ ኣለኪ ኮይኑ ግና ዘየድልዩ ናይ ፆታዊ ርክብ ፖዚሽናት ተጠቐሙ ማለት ኣይኮነን ንኣብነት ብመቐመጫ ዝፍፀም ናይ ፆታዊ ርክብ ብማሕበረሰብና ብሃይማኖታትና ቅቡል ዘይኮነ ኢቭን ኣብ ጥዕና እውን ከቢድ ሳዕቤን ከብፅሕ ዝኽእል እዩ ስለዝኾነ ንኽቆፃፀረልኪ ፍቐድሉ ክብል እንተለኹ እቲ ነውሪ እውን ፍቐድሉ ማለተይ ከም ዘይኮነ ክትፈልጥ ኣለክን ኣብ መበል ሻውዓይን ናይ መወዳእታ ንሪኦ ክትገብርኦ ዘለክን ድማ ቅድሚ ፆታዊ ርክብ ክትፍፅምዎ ዘለኩም እዩ እዚ ድማ ናይ ፆታዊ ርክብ ዕላላት ቅድሚ ፆታዊ ርክብ ክተዕልሉ ኣለኩም እዚ ስምዒትኩም ዝበለፀ ንኽልዓል ዝሕግዘኩም እዩ ብፍላይ ንደቂ ተባዕትዮ ማለት እውን ናይ ፆታዊ ርክብ ስምዒትኩም ቀልጢፉ ዘይለዓል መትለኹም ቀልጢፉ ደው ዘይብል ወይ ድማ ኢሬክት ዘይገብረልኩም ደቂ ተባዕትዮ ነዚ ብደንቢ ክትጥቀምሉ ኣለኩም ነዚ ስቴፕ ኣብ ትገብርሉ ግዜ ናትክን ብልዕትን ናይ ኣፍቃሪኽን ወይ ድማ ናይ በዓል ገዛኽን መትሎ እውን ድልው ንክኸውን ይሕግዝ እዩ ስለዝኾነ ድማ ብሉፅ ዕጋባይ ፆታዊ ርክብ ንኽተሕልፉ ዝሕግዘኩም እዩ ክነጠቓልሎ እንተለና ነዞም 7 ሓሳባት ኣብ ናይ ፆታዊ ርክብ ሂወትኩም ምፍፃምኩም ዝበለፀ ዕጋባይ ፆታዊ ርክብ ንኽትፍፅሙ ዝሕግዘኩም እዩ ብፍላይ ደቂ ኣንስትዮ ነዚ መደብ ተኸታቲልክን እዘን 7 ሓሳባት ትፍፅማ እንተኮይንክን ኣፍቃሪኺ ወይ ድማ በዓል ገዛኺ ብናይ ፆታዊ ርክብ ስምዒት ዘይምልዓል ብናይ መትሎ ደው ናይ ዘይምባል ፀገም ክሳቐ ኣይኽእልን ዝበለፀ ንኽትሕግዝዮ ዝጠቕመኪ እዩ ናብ ካሊእ ጓል ኣንስተይቲ ንኸይኸይድ ካሊእ ጓል ኣንስተይቲ ንኸይሓስብ እዘን 7 ሓሳባት ብዝግባእ ተጠቐማ ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ